ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትብላ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ ተኾንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ፣ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ዝገብራኒ ኣሕዋተይ ከኣ ብጣዕሚ እየ ደመስግነክን፣ የቐንየለይ። እተን ፌስቡክ ዘለክን ከኣ ፌስቡክ እንድሕር ሸር ጌርክንኦ ንኹሉ ሰብ ጠቅም ማለት እዩ። ሎማዓንቲ ከመይ ጌርና ውሽጥናን ደገናን ቴክ ኬር ንገብር ከዘኻኽረክን ኢለ መጺአ። ከምዚ ዓይነት ቪድዮ ብጣዕሚ እየ ዝፈትዎ። ብፍላይ ንዓና ነዘን ፋሚሊ ዘለና ንኹሉ፣ ኢን ጀነራል ንኹላትና ማለት እዩ። ግን ብፍላይ ፋሚሊ ዘለና እዚ ቢዚ ስለ ዝኾንና ከመይ ጌርና ነብስና ቴክ ኬር ንገብር ውሽጥናን ደገናን ማለት እዩ። ንዑ ከዘኻኽረክን ኢለ እየ። መጀመርያ ከምቲ ኩሉ ግዜ ድብሎ ንግሆ ምስ ተሳእና ኣፕል ሳይደር ቪነገር ማይ ጌርና እንድሕር ንሰቲ ኮይና ንውሽጥና ጽቡቕ እዩ ማለት እዩ። ሓንቲ ቴብል ስፑን ጌርካ ኣብ ሓንቲ ግላስ ማይ ጌርና እንድሕር ኣፕል ሳይደር ቪነገር ንግሆ ንግሆ ንሰቲ ኮይና ጽቡቕ እዩ ማለት እዩ። ካልእ እቲ ምግቢ ንበልዖ ከዓ ብጣዕሚ ንዓና ዝጠቅም ፕሮቲን ዘለዎ፣ ብዙሕ ካርብታት ገለ ክንበልዕ የብልናን። እዚ ካርብታት ባኒ ገለ ማለት ጻዕዳ ባኒ፣ ኣነ ፓስታ ብጣዕሚ እየ ድፈቱ፣ ግን እንድሕር ድፈትዎ መግቢ በሊዐ ሙሉእ መዓልቲ ካልእ ፍኹስ ዝበለ ገለ እምበር ክስታይ ኣየብልኒ ማለት እዩ። ብዙሕ እንድሕር ሎም መዓልቲ ድፈትዎ ዓይነት መግቢ ጽቡቕ ክስታይ ዘለዎ እንድሕር በሊዐ፣ ድሓር ከይበላዕኹ ውዕል ናይ ምሸት ወይ ፍሩት ጥራሕ በሊዐ፣ መብዛሕትኡ ግዜ ከምዚ ድራር ገለ ኣይበልዕን እየ ማለት እዩ። ቅልል ቅልል ዝበለ ነገር እየ ዝበልዕ። ከምኡ እንዳገበርና፣ ምክንያቱ ቢዚ ስለ ዝኾንና፣ ከምኡ እንዳገበርና ነብስና ቴክ ኬር ንገብር። ካልእ ንግሆ ንግሆ ምስ ተሳእና ከምቲ ኩሉ ግዜ ዝብለክን ስንና ብራሽ ምስ ገበርና፣ ገጽና ተሓጺብና ጽቡቕ ስኪን ኬር፣ ዝኾነ ዓይነት ስኪን ኬር፣ እዚ ብዙሕ ደርእየክን ስኪን ኬራት ኣነ ደርእየክን ኣብ ናተይ ቪድዮ እንድሕር ከይድክን ኣብቲ ናተይ ዩቱብ ኤልሳ ኣብ ብዲልክን ምስ ኣተኽን ኣብኡ ሽዕኡ ኣብቲ ቪድዮ ምስ ጸቐጥክን እንድሕር ታሕቲ ወሪድክን ብዙሕ ዓይነት ስኪን ኬር፣ ጽቡቕ ጽቡቕ ስኪን ኬር ኣለኒ፣ ንዑ ክትርእዮ ትኽእላ ኢኽን ማለት እዩ። ሳንስክሪን ናይ ግድን ክንገብር ኣለና። መብዛሕትኽን ኣሕዋተይ መሰጅ ትሰዳለይ፣ ወላ ኣብዚ ዩቱብ ኮመንት ትገብርኦ ማለት እዩ፣ ወላ እተን መሰጅ ትሰዳለይ ከዓ መብዛሕትኽን ኣሕዋተይ ማዳ ገለ ኢኽን ትብላ። ኣነ ከምቲ ዝብለክን ማዳ ነይርኒ ቀደም፣ ግን ኣጥፊኤ እየ ማለት እዩ። ቀሊል ኣይኮነን ክስታይ፣ ሕክምና ገለ እንድሕር ከይድካ ዝህቡኻ ክስታይ ኣሎ ዝልከ። እዚ ኣነ ቀደም ፈቲነ እየ ከምኡ፣ ግን ተመሊሱ ክስታይ ይመጽእ ማለት እዩ። እዚ ድኸነ ከምዚ ንሽዑ ክስታይ ገብረካ፣ ድሓር ተመሊሱ መጽእ። ግን በቃ ተስፋ ከይቆረጽካ መዓልታዊ ከምቲ ኩሉ ግዜ ዝብለክን ንግሆን ምሸትን እዚ ስኪን ኬርና እንዳገበርና ከይተሃከና ክንድቅስ ከለና ገጽና ተሓጺብና ናይ ምሸት ስኪን ኬር፣ ናይ ንግሆ ከዓኒ በቃ ከምቲ ትስእ ኢልና ከዓ ተሓጻጺብና ገጽና ከዓኒ ጽቡቕ ስኪን ኬር ድኾነ፣ እዚ ኮርያን ስኪን ኬር ብፍላይ ብጣዕሚ ጽቡቕ፣ ዳርጋ 90 ሚእታዊት ኣነ ከምኡ ጥራይ ዝገብር ዘለኹ ሎሚ። ከምኡ ክንገብር ንኽእል ኢና ማለት እዩ። ከምኡ ክንገብር ኣለና። ካልእ ሳንስክሪን ብዘይ ምቁራጽ፣ ዋላ ዊንተር ይኹን፣ ከምቲ ኩሉ ግዜ ዝብለክን እሱ እዩ ንዓይ ጠቒሙኒ ማለት እዩ። ሳንስክሪን ሓንቲ መዓልቲ ረሲዐ ኣይፈልጥን እየ። ኣለኒ ቪድዮታት እተን ደይረኣኽንኦ ማለት እዩ። ኣብኡ ኣቲኽን ክትርእዮ ትኽእላ ኢኽን ማለት እዩ። ካልእ ከዓ ከምቲ ኩሉ ግዜ ዝብለክን በቃ ጅም ክንከይድ ኣለና። ጅም ድሕር ከይድና ብጣዕሚ ጽቡቕ እዩ። መጀመርያ ክስጋዕ ትኸይድ ክስታይ ይኾነካ እዩ። ግን ሓንሳብ ድሕር ጀሚርካዮ በቃ ክትተርፍ ኣይትደልን ኢኻ። ኣነ ብዙሕ ግዜ ጅም እኸይድ እየ ማለት እዩ። ሓደ ሓደ ግዜ ቢዚ እንተደይ ኮይነ ወይ እንድሕር ቆልዑት ኣብ ገዛ ኣለዋ መብዛሕትኡ ግዜ ኣይከይድን እየ ማለት፣ ዊክኤንድስ ምስ ደቀይ ክስታይ ክገብር ኢለ ግዜ ክሕልፍ ኢለ ማለት እዩ። ኣብቲ ዊክደይስ ግን ደቀይ ኣብጽሕ ኣቢለ ትምህርቲ ብኡ ገይረ እዚ ጅም እኸይድ ማለት እዩ። ዋላ 20 ደቂቕ፣ 30 ደቂቕ ገለ እንዳበልካ ኣብኡ ምስ ኣተኻ ድሓር በቃ ሞቲቬት እንዳኾንካ እንዳሰራሕካ ነብስኻ ከዓ ሪዛልት እንዳረኣኻ ምስ ከድካ ከዓ ጽቡቕ እዩ ማለት እዩ። ዋላ እንድሕር ንጅም ክንከይድ ዘይጥዕመና ኮይኑ ከዓኒ እተን ኩሉ ግዜ ከምቲ ዝብለክን ንኣሽቱ ኣሕዋትና፣ እቲ ንኣሽቱ ቆልዑት ዘለክን ኣሕዋተይ ስትሮለር ጌርክን ኣብ ሞል ገለ መለ ምሽ ኣሎ፣ ወሊድና ኮፍ ክንብል የብልና ማለት እዩ። ቆልዑት ሒዝና ስትሮለር ጌርና፣ ቆልዑት ከማን ድሕር ስትሮለር ጌርካ ዋክ ጌርካ ድኽም ኢሎም ጽቡቕ እዮም ዝድቅሱልካ ማለት እዩ። ከምኡ ጌርና ነብስና ቴክ ኬር ክገብር ኣለና። ጅም ጽቡቕ እንተደይ ኮነ ከዓ እንድሕር ዘይጠዓመና ወይ ዊንተር ኮይኑ ሓደ ሓደ ግዜ ዌዘር ሕማቕ ገለ ክኸውን ከሎ ከዓኒ ኣብ ቲቪ ጌርና ከዓ በቃ ኤክሰርሳይስ ገለ ክንገብር ንኽእል ኢና ማለት እዩ። ጽቡቕ መዓት ኤክሰርሳይስ ኣሎ ድላይካ ዓይነት ማለት እዩ። ኣነ ወላ ምሸት ሕጂ ከምቲ ስትረች ገይረ ክድቅስ ከለኹ ማለት እዩ። ኣእጋርና ሙሉእ መዓልቲ ጠጠው ኢልና ምስ ወዓልና ወይ ክስታይ ደኺምና ምስ ወዓልና ቁሩብ ስትረች እንድሕር ጌርካ ደቂስካ ጽቡቕ እዩ ማለት እዩ። ካልእ ከምቲ ማይ ከዓኒ ከምቲ ኩሉ ግዜ ዝብለክን እዚ ከርእየክን ኢለ እየ። ኩሉ ግዜ ከምታ ተርእየክን እየ። እዚ እንድሕር ኣለካ የተባብዓካ ማለት እዩ። እዚታት ናይ ማይ ኣነ እዚ ጂም ክኸይድ ከለኹ እዚ ከምዚ መልሓዝ ዘለዎ ሒዘ ኸይድ። ኣብ መኪና፣ ኣብ ስራሕ፣ ኣብ ኩሉ ማለት እዩ። እዚ ዋላ ንዓይ ዋላ ንደቀይ ዋላ ንበዓል ቤተይ ከዓ ምእንቲ ፅቡቅ ክሰቲ፣ መብዛሕትኡ ኣነ ብዙሕ ማይ ስለ ዝሰቲ ከምዚታት ከዓ ኣብ ትርኣሱ ገብረሉ ማለት እዩ። ደቀይ ከዓ ናይ ትምህርቲ ናይ ማይ ኣለወን ማለት እዩ። ኣብ ክስታይ ከዓኒ ኩሉ ግዜ ከዓ ኣብ ገዛ ከዓ ከም ዘለወን ገብረለን ምእንቲ ብዙሕ ክሰትያ ኢለ ማለት እዩ። ማይ ብጣዕሚ እየ ዝፈቱ ኣነ፣ ብጣዕሚ እየ ዝሰቲ ማለት እዩ። ካልእ ከዓኒ በቃ ክዳውንትና ከዓኒ እዚ ብዙሕ ማለት ናይ ግድን ኣይኮነን ክቡር ክዳን ገለ ገዚእና ክስታይ ክንገብር፣ ግን እቲ ዘለና ክዳንና ከዓ እንዳተጠቀምና ንእሽተይ ጁሪ ጌርካ ንእሽተይ፣ ኣነ ከምሳት ዓቢ ገለ ብጣዕሚ እየ ዝፈቱ፣ እፈቱ እየ በቃ ከምዚታት ማለት እዩ። ካብ ቀደመይ እዚ ጁሪ ከምታት ኣክሰሰሪ ብጣዕሚ እየ ዝፈቱ። ንእሽተይ ኣዘንጥ እያ ተብለካ። ዋላ ንእሽተይ እንድሕር ዓበይቲ ትፈትዎ ኮንኩን ዋላ ንእሽተይ እዚ ኸረእዮ እቲ ናይ ሺን ኦርደር ዝገበርክዎ ብቐዳማይ ዝረኣኹኹን እሱ እዚ ናይ ኢድ ማለት እዩ። ሺን ብጣዕሚ ፅቡቅ ኣክሰሰሪስ ኣለዎ ማለት እዩ። ሕጂ እዚታት ቀደም ካብ ኤክስፕረስ ካብ ኖርድስትሮም ገለመለ ከምኡታት እየ ዝገዝኦ ነይረ። ሕጂ ግን እዚ ብቐዳማይ ዝረኣኹኹን እዚ ናይ ኢድ ከዓ ፈትየዮ ማለት እዩ። ካብ ሺን ዝገዛእኽዎ ናይ ግድን ኣይኮነን ክቡር ክንገዝእ ከዓኒ ዝኾነ ነገር፣ እቲ ክዳውንትና ዘለና ግን ብውሽጢ ዘድልየና ነገር ከምቲ ደበልኩኽን ፕትሊስ ማልያ ብቐምቲ ቀዳይ ዝረኣኹን እንድሕር ደይረኣኹን ረኣዮ ማለት እዩ። ደልየና ነገር ኣርእየክን እሱታት እንድሕር ኣለና ከዓ ኢዚ ንክንክደን ከዓኒ ፅቡቅ እዩ ማለት እዩ። እዚ ማልያ እቲ ፕትሊስ ከምቲ ዝረኣኹን ፕትሊስ እንድሕር ኣለካ ነዚ ዊንተር ማለት እዩ። እንድሕር ከምዚ ማልያ ነዊሕ ኢዱ ወይ ኑድ እንድሕር ትፈትዋ ኮንክን ሕብራዊ እንድሕር ትፈትዋ ኮንክን ፀሊም ኩሉ ግዜ ንኩላና ክህልወና ኣሎ። ኣብ ልዕሊኡ ካቦት ጌርካ ክስታይ ትገብር ማለት እዩ። ካልእ ኣብዚ ዊንተር ብፍላይ ኣብዚ ሕጂ ፀሓይ ብዙሕ ዘይብሉ ግዜ መብዛሕትኡ ሰብ ስትረስ ይኸውን እዩ። ኣብዚ ዓዲ ዊንተር ኣብ ዝበረድ ዘለና ማለት እዩ ብጣዕሚ ስትረስ ንኸውን ኢና መብዛሕትኡ ግዜ። ሓንቲ ነገር ከምቲ ኩሉ ግዜ ዝብለክን ዘማኽረክን ቫይታሚን ዲ ክንወስድ ኣለና። ሕክምና ከይድና ሕክምና ኢንሹራንስና ንኸፍሎ ንኻልእ ዋላ ክስታይ ይኹን ከይሓመምና ከለና ግን ነዚ ቸክ ኣፕ ገለ ክንጥቀመሉ ኣለና ማለት እዩ። እዚ ቫይታሚን ዲ ክንደይ ከም ዝኣኽለካ ንዶክተርና ሓቲትና ቫይታሚን ዲ ናይ ግድ እንድሕር ወሲድና እዚ ርእስና ድሕመና እዚ ንደኽሞ ገለመለ እቲ ካልእ ቫይታሚን ጥቕሚ ዘለዎ ጥቕሚ ኣለዎ፣ ግን ቫይታሚን ዲ እንድሕር ደይ ጎደሎ ኣለና ጉግል ግበሮ እንታይ ዓይነት ክስታይ ከም ንኸውን ማለት እዩ። ብጣዕሚ ብጣዕሚ ጥቕሚ ስለ ዘለዎ ኣብዚ ዊንተር ሕጂ ኩላትና ቫይታሚን ዲ ክንወስድ ኣለና ማለት እዩ። ኣብዚ ፎልን ዊንተርን ክንወስድ ኣለና። ካልእ ኣብ ገዛና ምስ መፃና ከዓኒ እዚ ኣብ ገዛ እንድሕር መፂና ዋላ ስራሕ ውዒልና ገለ እቲ ክስታይ ዲፕረስ ስለ ዝገብረካ እቲ ዌዘር ከዓኒ ብፍላይ ንሕና ማለት ምስ ፋሚሊ ገለ እንድሕር ኮንካ ቢዚ ስለ ዝኾንካ ይሓይሽ ማለት እዩ። ግን በይንኩም ዘለኹም ኣሕዋተይ ንኣሽቱ ማለት እዩ ኣዋልድ ኣወዳት ከዓኒ እዚ ወላ ወዲ ኣወዳት ኣሕዋተይ እዚ ሽምዓ ክንውላዕ ኣለና ኩሉ ግዜ እቲ ገዛ ላይት ክትገብረሉ ኣለካ ኣብ ዊንተር ማለት እዩ። ድሓር እዚ ዝኾነ ቤክ ከዓኒ እዚ ክስታይ ምግባር እዚ ቤክ ምግባር ኬክ ከዓኒ ኣብ ዩቱብ እንዳረኣና ረሲፒ ብዙሕ ረሲፒታት ኣሎ ኣብ ዩቱብ ከምኡ እንዳረኣና ከዓኒ እቲ ገዛ እንድሕር ከምዚ ኬክ ዓይነት ወላ ይኹን እዚ ባናና ብሬድ እዚ ኖርማል ነገር ጥዑም ጨና ዘለዎ ክስታይ ባዕልና ቤክ እንዳገበርና ኣብቲ ክስታይ ኣብቲ ኦቨን እቲ ገዛ ጥዑም ክጨኑ ከሎ ደስ ዝብለካ። ሽምዓ ክንውላዕ ኣለና ኩሉ ግዜ ኣብ ግዜ ዊንተር ክኾን ከሎ ሽምዓ ክንውላዕ ኣለና ማለት እዩ። ድሓር ፅቡቅ ፅቡቅ ነገር ከዓ ከምዚ ምሻሎ ሳድ ዝገብረካ ሙዚቃ ከምዚ ደዘኻኽረካ ሙዚቃ ንስድራኻ ደናፍቕ ገለ ከዓኒ ብጣዕሚ ፅቡቅ ኣይኮነን ከምኡ ክንሰምዕ ማለት እዩ። እንድሕር ኔትፍሊክስ እንድሕር ፅቡቅ ፅቡቅ ሙቪ ብጣዕሚ ደስ ዝብለካ ሙቪ ምእንቲ ስትረስ ከይትኾኑ ማለት ንኣሽቱ ኣሕዋተይ ኣብዚ ኢንተርኔት ክትሪኦ ከለካ ሎሚ ብጣዕሚ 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 ድሕዝነካ ማለት እዩ። ኣብዚ ወፃእ ዘሎ ሰብ በቃ ብጣዕሚ ድሕዝነካ። ሕጂ ከምኡ ጌርና ከዓኒ እዚ ሙዚቃ ገለ ክንሰምዕ የብልናን፣ ዝደርፊ ገለ ደናፍቕ ገለ ማለት እዩ። ኔትፍሊክስ ፅቡቅ ፅቡቅ ሙቪ ኣሎ ኣብ ዝጥዕመና ግዜ ሙቪ ክንርኢ ኣለና። ድሓር ነብስና ተሓፂብና ንኩሎም ኣሕዋተይ ማለት መብዛሕትኡ እዚ ማንም ሰብ ዝጠፍኦ ነገር ኣይኮነን፣ ግን ንምዝኽኻር እንድዩ። ግን ነብስኻ እንዳተሓፀብካ ጥዑም ጥዑም እንዳጨነኻ ዘይቲ ተለኸይ ወላ ኣወዳት ኣሕዋተይ ንጨጉርኻ ማለት እዩ ድርቕ ምስ በለ ገለ ክስታይ እዚ ኮኮናት ዘይቲ ገለ ተሓፂብካ ምልካይ ወላ ሓንቲ ፀገም የብሉን። ክስታይ ይኾነካ ማለት እዩ። እዚ ዊንተር ብጣዕሚ ስትረስ ስለ ዝኾነ ከምኡ ጌርና ክስታይ ክንገብር ኣለና ማለት እዩ። ድሓር ቡን ከዓኒ ንሕና ማለት እቲ ናህና ባህሊ ብጣዕሚ ብጣዕሚ ፅቡቅ እቲ ቡን ንቆልዎ ገለ ማለት እዩ። ኣብ ግዜ ዊንተር ብፍላይ ኣዘናጊዕ ደብለካ ፅቡቅ ኣብ ገዛኻ ከይወፅኻ ምስ ትስነው ገለ ከምኡታት ኣዘናግዕ ኣብለካ ማለት እዩ። እቲ ቡን ናህና ባህሊ ጌርና ገለ ንገብሮ። እቶም ኣሕዋተይ ከዓ ከዓኒ በቃ ወላ ቡን ቁሉ ቁሉ ኣዋልድ ንኣሽቱ ዋላ ወዳት ወላ ኣይንስተዩ ቡን ቆሊና እቲ ገዛ ገለ ጥዑም ክጨኑ ከሎ ሓንጎልካ ክስታይ ይኸውን ማለት እዩ። ከምዚ ፍረሽ ይኸውን፣ ጽቡቕ ጽቡቕ እንዳረኣና ከምኡ ጌርና ክስታይ ክንገብር ኣለና ማለት እዩ። ድሓር ቫይታሚን ዘድልየና ንሓኪምና ሓቲትና ክንወስድ ኣለና። ደቂ ኣንስትዮ ብዙሕ ቫይታሚን ዘድልየና ማለት እዩ። ብፍላይ እንድሕር ከምዚ ምሻሎ ናይ ደቂ ኣንስትዮ ፕሪኔታል ኣትሊስት ሓንቲ ሓንሳብ ንመዓልቲ፣ ቢዚ ስለ ንኸውን ኩላህና ኢና ቢዚ፣ ግን ብፍላይ ደቂ ኣንስትዮ ቢዚ ስለ ዝኾንና ፕሪኔታል ቫይታሚን ሓንቲ ግዜ ንመዓልቲ ትብላዕ፣ ኣትሊስት ከምኡ ክንበልዕ ንኽና። ዋላ ናይ ወዳት ኣሎ፣ ካብ 50 ንታሕቲ ኣሎ፣ ካብ 50 ንላዕሊ ኦቨር 50 ድብል ኣሎ። ከምኡታት ጌርና ቫይታሚንና እንዳወሰድና ኣብ ዓድና ጽቡቕ እዩ ማለት እዩ። ዋላ ሓንቲ ከምታት የለ፣ ዋላ ከምዚ ብዙሕ ስትረስ ገለ የለን ማለት። ኣብዚ ወፃእ ዓዲ ግን ብጣዕሚ ሕማቕ ስለ ዘሎ፣ ከምኡታት ስለ ዘሎ ከምኡ እንዳገበርና ነብስና ቴክ ኬር ንገብር ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ከምታት ቪድዮ ክሰርሕ ብጣዕሚ እዩ ደስ ትብለኒ፣ ሞቲቬት ንምግባር ማለት እዩ። ሓደ ሓደ ግዜ እንድሕር ብጣዕሚ ስትረስ ኮንካ ብዙሕ ነገር ክስታይ ትኾን ማለት እዩ። ኣብ ክስታይ ትኣቱ፣ ግን ንመዘኻኸሪ ማለት እዩ። ሕጂ ከምኡ እንዳገበርና ነብስና ቴክ ኬር ክንገብር ኣለና። ድሓር ውሽጥና ደገና ጽቡቕ ማለት ከዓኒ በቃ ፖዚቲቭ ጥራሕ ክንሓስብ ኣለና። ዝኾነ ነገር ሕማቕ ድሕር ተሰሚዕና ጸሎት ምግባር ማለት እዩ። ጸሎት ብጣዕሚ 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 ጠቓሚ ስለ ዝኾነ በቃ ብልብና ከምታይ ጌርና ንበይንና ኮይንና ጸሎት እንድሕር ጌርና ከዓኒ በብንኣምኖ ማለት እዩ። ከዓ በቃ ጸሎትና ከዓኒ ውሽጥኻ ርግእ ትብል ማለት እዩ። ንሕና ተራፒ ገለ ኣይንኸን ኢና። ከም ስትረስ ምስ ኮንካ ገለ ንዓና ዝጠቕመና እንድሕር ማለት ብጸሎትን ከምኡታት እንዳገበርና በብንኣምኖ ሃይማኖት ማለት እዩ። ከምኡ እንዳገበርና ነብስና ቴክ ኬር ንገብር። ኩላህና ክንሓምቕ የብልናን። በቃ ኣብ ቀጻሊ ናይ ሎማዓንቲ ቪድዮ እዚኣ ትመስል። ስጋብ ሕጂ እንድሕር ርኢኹሞ ሳብስክራይብ ከይገበርኩም ኣይትውፁ፣ ላይክ ከዓ ግበርዎ። ናይ ሎማዓንቲ ቪድዮ እዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ካብ ሰላም የራኽበና። ባይ።